ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ሰሎሞን ብዛዕባ ዝለበደቶ ሕማም ሓቢኡ ኣበይ ከም ዝረኸባ ጥራይ ኣሕጺሩ ኣዕሊልዎ። ጥላሁን ካርካር ኢሉ እናሰሓቐ ከሎ ሽንቲ ማዩ ክኽዑ ብድድ ኢሉ። ኣብ ምላሹ ገጹ ከም ዝተቐያየረ ኣስተውዒሉ፣ "ዋ፣ ኢታ ሰሌ፣ ተጸሊኡካ ድዩ?" ክብል ተወኪስዎ። ካልእ ዘይኮነ ከብዱ ዝተቐርጸ ጥራይ እዩ መሲልዎ። ሰሎሞን ሓገዝ ናይ ጥላሁን ከም ዘድልዮ ፈሊጡ ሕማሙ ክሓብእ ኣይመረጸን። ሕማም መብስዎ ሒዝዎ ከም ዝቐነየ ተፈዊሰ እናበለ ድማ ኣብ ሰሙኑ ከም ዝደገሶ ምስ ገለጸሉ ኸኣ፣ "ንዓናይ፣ ንዓናይ፣ ንዓናይ ንኺድ" ኢሉ ናብ ሓደ ብቐረባ ዝፈልጦ ክሊኒክ ወሲድዎ። ንሰሙን እናተመላለሰ ተሓኪሙ ድሕሪ ምሕዋዩ ኸኣ ምስ ደቂ ኣንስትዮ ምዛር ቶባ ኢልዎ። ኣብ ወርሑ ኸኣ ምስ ሮዛ ተላልዩ። ልብ ወለድ ዛንታ ሮዛን ሰሌን መበል 11 ክፋል። ሰሎሞን ሰዓት ምስ ኣኸለ ቤት ጽሕፈቱ ዓጽዩ እናተሃንፈፈ ኣብ ፒያሳ በጺሑ። ሮዛ ካብ ስራሕ ወጺኣ ናብኡ ገጻ ብምስጓም ኣብ መኪና ምስ ደየበት ከኣ መኪና ንድሕሪት መሊሱ፣ "በሊ፣ ግዜ ድራር ክሳዕ ዝኣክል ዝሰርሓሉ ቦታ ከርእየኪ እየ" ኢሉ ኸኣ ናብ ቸርችል ጎደና ገጹ ኣንቆልቂሉ። ብቴድሮስ ኣደባባይ ተጠውዩ ኸኣ ብጸጋሞም ናብ ዝረአ ዝነበረ ዓቢ ህንጻ እናመልከተ፣ "ነዚ ዝረኣየኪ ዘሎ ቺነማ እዞም ዓዲ የሰይጣን ቤት ኢሎም እዮም ዝጽውዕዎ። ቅድሚ 80 ዓመት ኣቢሉ ጸዓዱ ናብ ኢትዮጵያ ፊልም ምስ ተኣታተወ፣ ዳግማዊ ሚኒሊክ ዝበሃል ንጉስ ኢትዮጵያ ነቲ ቺነማ እዚ ክምረቕ ተዓዲሙ። ሽዑ ነቲ ፊልም ምስ ተዓዘበ፣ ኣይ ፈረንጂ፣ ከም እግዚኣብሔር ሰብ ምስራሕ ጥራይ ተሪፍዎም ኢሉ ብኣድናቖት ተዛሪቡ ይበሃል" ኢሉ ኣስሒቕዋ። ጉዕዝኡ ብማእከል እቲ ብዘይ ውጥን ዝተሰርሐ መሽጎራጉር ዝበዝሖ ገዛውቲ ድሕሪ ምቕጻል ከኣ፣ መኪና ኣብ ኣፍ ደገ እቲ ንግድ ማተሚያ ቤት ዝብል ጽሑፍ ዝነበሮ ቀጽሪ ደው ኣበላ። ብማዕዶ ንኣቀማምጣ እቲ ትካልን ቤት ጽሕፈቱን በየን ሸነኽ ከም ዘሎን ብኢዱ ኣመልኪቱ ምስ ሓበራ ኸኣ፣ መኪና ጠውዩ ጉዕዝኡ ቀጺሉ። ንኣራት ኪሎን ፒያሳን ናብ ዘራኽብ መገዲ ድሕሪ ምሕዋስ ከኣ፣ ንየማን ተዓጺፉ ኣብ ቱሪስት ሆቴል በጺሑ። ካብ መኪና ክወርድ ማዕጾ እናኸፈተ እንከሎ ኸኣ፣ ሓደ ሰራሕተኛ ናይቲ ሆቴል ናብኡ ቀሪቡ፣ "እዛ ቦታ እዚኣ ሕዝእቲ እያ ጎይታይ" ኢልዎ ትሕትና ሓዊሱ። ሰሎሞን መኪንኡ ካብቲ ሆቴል ኣርሒቑ ደው ከብላ ስለ ዘይደለየ፣ ናብ ዲያፍሪክ ሆቴል ገጹ ቀጺሉ። ድሕሪ ርብዒ ሰዓት ኣብኡ ምስ በጽሑ ኸኣ፣ ኣብ ሓንቲ ብሻምብቆ ዝተሰርሐት ንእስ ኢላ ክፍሊ ኮፍ ብምባል ብሒቶም ዕላል ጀሚሮም። ሰሎሞን ግዜ ክወስድ ኣይደለየን። ብቐጥታ ናብ ዘገድሶ ጉዳይ ብምእታው፣ "ሮዚ፣ ኣዝየ ከም ዘፍቅረኪ ትፈልጢ ዶ?" ክብል ሓቲትዋ፣ ንመንከሳ ብኢዱ ደጊፉ ናብኡ ገጻ ከም እትጥምት እናገበረ። ኣዒንታ ሰለምለም ድሕሪ ምባል፣ ነቲ ኣጅቦ ዝመስል ደርግስና ጋሊሃ ኸኣ፣ "ሰሎሞን ሓወይ፣ ኣነ እውን ካብ መዓሙቕ ልበይ እየ ዘፍቅረካ። ብምባል ንመጀመርያ ግዜ ኣግሂዳ ብምዝራብ ልቡ ዘረስርስ መልሲ ሂባቶ። ብእውነት ስጋ ስዩም እየ ዝብለኪ ዘለኹ ሮዝየ። ኣብ ህይወተይ ንፈለማ ግዜ ንዓኺ ፍቅር ኣለኹ። ክሳዕ ሎሚ ፍቕሪ ክብሉ ጥራይ ዝሰምዕ ነይረ እምበር ብግብሪ ፈቲነ ኣይፈልጥን እየ ኢሉ ኢዳ ክጠቅዕ ወሲሉ። ሮዛ ከንፈራ ክትልምጥጥ ጸኒሓ፣ ኣነ እውን ንስኻ በኹሪ ፍቕሪ ምዃንካ ክገልጸልካ ከለኹ ደስ እዩ ዝብለኒ። ፍቕሪ ንፈለማ ባኻ ፍትኖ ኣለኹ። ከምዚ ክዛረብ እኳ እንተጸገመኒ፣ ልበይ ብፍቕርኻ ክቃጸል ካብ ዝጅምር ነዊሕ እዋን ሓሊፉ ኣሎ ሰለሙነይ። ኢላቶ። እሞ ሮዝየ፣ ፍቕርና ግዜያዊ ኮይኑ ክተርፍ ዘይኮነ፣ ኣብ ፍረ ክበጽሕ እዩ ትምኒተይ። ካብ እንፋለጥ ሓጺር እዋን ስለ ዘይገበርና ኸኣ፣ ፍቓድኪ እንተኾይኑ ቃል ኪዳን ክንኣስር እዩ ድሌተይ። ስለዚ በብወገንና ንወለድና ሓቢርና ጉዳይ መርዓና ኣብ ዝሓጸረ ግዜ እንተወዳእናዮ ዝሓሸ ኮይኑ ይስምዓኒ። ምስ በላ ኸኣ፣ ካብ ነዊሕ እዋን ትጽበዮ ዝነበረት ሕቶ ብምስማዓ ብታሕጓስ ተፈንጪሓ። ህይወታ ኣብ ወሳኒ ህሞት ከም ዝበጽሐ ድማ ተጋሂዱላ። ኣበርቲዓ ድሕሪ ምስትንፋስ ከኣ፣ ንቑም ነገር ስለ ዝሓሰብካኒ ከመስግነካ እፈቱ። እንተኾነ ቅድሚ ውሳኔ ምብጻሕካ ሮዛ መን እያ ክትፈልጥ ስለ ዝግብኣካ፣ መጀመርያ ታሪኽ ህይወተይ ሓንቲ ከይሓባእኩ ክገልጸልካ እየ። ኢላቶ ገጻ ኣሲራ ብዕቱብ መንፈስ። ዘረባኣ ቁሩብ ሰገጥ ኣቢልዎ። ኣብ ውሽጢ እተን በጻብዕ ዝቑጸራ ካልኢታት፣ ኣልማዝ ሰላሌን ናይ ሰራተኛ ሰፈር መኹደዲትን ከም ቅልጡፍ ፊልም ብቕድሚ ዓይኑ ሽው ኢለን ሓሊፈን። እንታይ ምስጢር ከተስምዓኒ እያ ብምባል ሃንደበት ነቲ ሰረት ዝሰደደ ፍቕሮም ዝዘርግ ነገር ከይትድርጉሓሉ እናተማህለለ ኸኣ፣ ተዛረቢ ደሓን፣ ደይ መዕለሊ ዝኾነና ኢልዋ ብፍኑው ኣደማምጻ። ታሪኽ ህይወታ ምስ ሰምዐ ሓሳቡ ከይቅይር እሞ፣ እቲ ዕሸል ፍቕሮም ኣብ ማእከል እሾኽ ከም ዝበቖለ ተኽሊ ኣብ ዕምበባን ፍረን ከይበጽሐ ተሓኒቑ ከይተርፍ ስግኣት ሓዲርዋ። ነየናይ ገዲፈ ነየናይ ክገልጸሉ ኢላ ምስ ሕልናኣ ክትካታዕ ድሕሪ ምጽናሕ ከኣ ጭራም ከየጉደለት ክትገልጸሉ ወሲና። ግዜ ድራር ክሳዕ ዝኣክል ከኣ ኣብ መንጎ ንብዓት ክስዕራ እናደለየ ዝበዝሐ ክፋል ታሪኻ ገሊጻ ምስ ወደአት ዓቢ ጾር ዘራገፈት ኮይኑ ተሰሚዕዋ። ኣዒንታ ብመሃረብ እናደረዘት ከኣ ካብ ዳኛ ናጻ ወይ ገበነኛ ዝብል ብይን ዝጽበ ከም ዘሎ ናይ ሕጊ እሱር ኣዒንታ ተኺላ ጠሚታቶ። ሰለሙን ነቲ ትራጀዲ ዝመልኦ ዛንታ ወላዲታን ኣተዓባቢኣን ናብ ሓወልቲ ዝተቐየረ ክመስል ብኣንክሮ እዩ ሰሚዕዎ። ዘረባኣ ምስ ወደአት ከኣ፣ ኣቐዲምኪ ክትነግርኒ ነይርኪ ሮዛ። ብሓቂ በዲልክኒ። ብምባል ርእሱ ኣብ ክልተ ኣእዳዉ ደጊፉ ደኒኑ። ንዘረብኡ ምስ ሰምዐት፣ መሬት ኣፋ ከፊታ ክትውሕጣ ዝቐረበት ኮይኑ ተሰሚዕዋ። ካብ ዝፈራሕክዎ ኣይወጻእኩን። ካብ ዝፈራሕክዎ ኣይወጻእኩን ኢላ ብውሽጣ። እሞ ከምኡ ተኾይኑስ ይቕሬታ ግበርለይ። ፍቕርና ናብ መርዓ ክበጽሕ ኣይክእልን እዩ። ክብላ እሞ በተጊላ ክትሃድም እናተጸበየት እንከላ ኸኣ ርእሱ ኣቕኒዑ፣ ከይተረድኣኒ ዝበልኩኺ ነገር እንተሎ ይቕረ በልለይ ሮዚና ኢሉ ብመንኩባ ስሒቡ ናብ ኣፍ ልቡ ኣጸጊዕዋ። መንከሱ ኣብ ልዕሊ ርእሳ ኣደጊፉ ኸኣ ብኢዱ ዝባና እናደረዘ ንገለ ካልኢታት ክልቲኦም ትም ኢሎም። ብዛዕባ መንነታ ዝነበሮ ዝተጋነነ ስእሊ ዘኪሩ ኸኣ ኣብ ልዕሊኣ ዓቢ በደል ዝፈጸመ ኮይኑ ስለ ዝተሰምዖ ብሓዘን ተዋሒጡ ብሓሳብ ክኹብለል ጀሚሩ። ብማዕዶ ተሓቋቒፎም ንዝረኣዮም ሰብ በቲ ልስሉስ ሙዚቃ ተሰንዮም ኣብ ናይ ፍቕሪ ማዕበል ጥሒሎም ከኣ ንዓለም ዝረስዕዋ ይመስሉ ነይሮም። ብፍላይ ሮዛ ኣብ ናይ ሕልሚ ዓለም ዘላ ኮይኑ ተራእይዋ። ብሓቂ ድማ ናይ ክልቲኦም ልቢ ኣብ ፈላሚ ፍቕሪ ተቖሪነን ሓደ ረምታ ከስምዓላ ዝጀመራ ንዘለኣለም ዘይርስዕዋ ህሞት እያ ነይራ። ሮዛ ኣብ ኣፍ ልቡ ኮይና ሞልጎም ካምችኡ ክትተናኽፍ ጸኒሓ። ሰሌ ሓወይ። ኢላቶ ርእሳ ኣቕኒዓ ንመንከሱ እናሓዘት። ከበሮ ኣዒንቱ ከፊቱ ቁሊሕ ምስ በላ ኸኣ፣ ብጀካኻ መን ኣለወኒ ድዩ? ወሲኻ ከም ድንን እናበለት። ኣነ እውን ብጀካኺ ህይወት የብለይን ሮዚ። ብኸመይ እሞ ክገልጸልኪ? ሮዛ ንዓይ ኩሉ ኢኺ። ብዘይካኺ ካብ ማይ ከም ዝወጸ ዓሳ እኮ እየ። ኣንቃዕሪራ ክትጥምቶ ጸኒሓ። ኣነ እውን ካባኻ ተፈልየ ክነብር ኣይክእልን እየ ሰሌ ሓወይ። ድሕሪ ምባል ከኣ ካብታ ዝረኣየቶ ደቂቕ ኣትሒዛ ብፍቕሩ ከም ዝተለኽፈት ክቱር ፍርሒ ደቂ ተባዕትዮ ስለ ዝነበራ ግና ተቢዓ ክትቀርቦ ከም ዘይከኣለት ገሊጻትሉ። ሰለሙን ቅድሚ ምስኣ ምርኻቡ ብዝተፈላለየ ኣጋጣሚታት ዝተላለየን ምስሉያት ደቂ ኣንስትዮ ዘኪሩ፣ ከማኺ መን ኣላ ሮዚነ? እናበለ ኣፍኪሱ ክስዕማ ጀሚሩ። ጌራቶ ዘይትፈልጥ ንጡፍ ግብረ መልሲ ብምርኣይ ካራሜላ ይመጽእ ከም ዘሎ ህጻን ተሃና ክሳዕ እተውጽእ ሞጥሚጣቶ። ሙሉእ ህይወት ዝረኸበት ኮይኑ ድማ ተሰሚዕዋ። ብልባ፣ እዚ ህይወት እዚ ኣበይ ተሓቢእኒ ነይሩ? እናበለት ከኣ ካብቲ ፈላሚ ፍቕራዊ ተመኩሮኣ ከይትኹለፍ ዝተሰከፈት ክትመስል ጠሚራ ሓቒፋቶ። ኣብ ፍቕሪ ክትነጥፍን ስምዒታ ኣግሂዳ ክትገልጽን ምስ ኣስተውዓለ ኸኣ፣ ብሰንኪ ምስኡ ዘለዋ ፍቕሪ ነቲ ዝሓልካ ዝነበረ ሓጹር ጥሒሳ ካብ ኣእምሮኣዊ ጸቕጢ ናጻ ከም ዝወጸት ገሚቱ። ኣሳሳይ ድራር ሒዙ ምስ መጸ ኸኣ፣ ሰሎሙን ጠምዩ ግዲ ነይሩ ብኡ ንብኡ ምብላዕ ክጅምር እንከሎ፣ ንሳ ግና መታን ክትጽሊ ኣዒንታ ሰም ኣቢላ ርእሳ ኣድኒና። ብዛዕባ ሃይማኖት ብዙሕ ከም ዘይግደስ ድሮ ዝተረድኣቶ ጉዳይ ስለ ዝነበረ፣ ክንድቲ ኣይተጨነቐትን። ፋርኬታ ኣልዒላ ኸኣ እስፓጌቲ ክትጥቕልል ጀሚራ። ንውሱናት ደቓይቕ ብዘይካቲ ጸጸኒሑ ብምግጫው ፋርኬታን ብያትን ዝስማዕ ዝነበረ ቀርማሕማሕ ዝብል ድምጺ ኣብታ ክፍሊ ህድኣት ሰፊኑ ነይሩ። ሰለሙን ምስ ኣቦኡ ዘሰሓሕቦ ጉዳይ መርዓ ሓንሳብን ንመወዳእታን ኣብ መዕለቢኡ ከብጽሖ ኣለኒ እናበለ ምስ ኣእምሮኡ ክካታዕ እንከሎ፣ ንሳ እውን ብተመሳሳሊ ኣብ ዝገደደ መጻወዲ ኣትያ ምስ ሓንጎላ ትዋጠጥ ከም ዝነበረት ኣብ ገጻ ይንበብ ነይሩ። ነቲ ዘይገለጸቶ ካልኣይ ክፋል ታሪኻ ክቕጽለሉ ዶ ትም ክብል? ኣብ ዝብል ወሳኒ ሕቶ ስለ ዝኣተወት ከኣ ሓሳባታ ክዘራረግ ጀሚሩ። ዝቐደመ ታሪኻ ብንጹህ መንፈስ ምቕባሉ ከም መርኣያ ምስኣ ዘለዎ ጽኑዕ ፍቕርን እምነትን እኳ እንተወሰደቶ፣ ኣብ ኣዲስ ኣበባ ዘሕለፈቶ ህይወት፣ ብፍላይ ከኣ እታ ንወርቂ ትምልከት ተኣፋፊት ጉዳይ ምግላጽ ግን ሃው ዝበለ ገደል ኮይኑ እዩ ተሰሚዕዋ። እቲ ሱር ሰዲዱ ኣብ ኣፍ ደገ ቃል ኪዳን ዝበጽሐ ርሱን ፍቕሮም ከኣ በርዒኑ ከይተርፍ ስክፍታ በርቲዕዋ። የግዳስ በንጻሩ ምስጢራ ዓቒራ ትም ምባል፣ ድሕሪ መርዕኦም ሰሎሙን በጋጣሚ ብዛዕባ እቲ ጉዳይ እንተፈሊጡ ኣብ ፍረ ንዝበጽሐ ሓዳር ምቑጻይ ኮይኑ ተራእይዋ። ምውሳን ግና ስኢና። ከመይ ገይረ ከታልሎ? ክትብል ጸኒሓ። ዝኽትምናን ድኽነትን ምስ ደቂ ሰብ ዝተፈጥረ ዘለኣለማዊ ትዕድልቲ ወይ ኣበር ኣይኮነን። ስርቂ፣ ሓሶት፣ ምንዝርና ግን ኣምላኽ ዘይፈትዎ፣ ብሕብረተሰብ ከኣ ዝተፈንፈነን ዝተኾነነን ጽያፍ ተግባር እዩ። ወይ ባዕለይ መዘዝ ክፈጥር፣ ትም ምባል ይሕሸኒ። ኢላ ኣብኡ ግን ኣየብቅዐትን። ዳግም ሕስብ ኣቢላ ኸኣ፣ ግን ከኣ ዕድመይ ምሉእ ሎሚ ዶ ጽባሕ ይሰምዕ ይኸውን እናበልኩ ክሽቑረር ክነብር ማለት ድዩ? ሓቲታ ንነብሳ። ኣብ መወዳእታ ርእሳ ኣቕኒዓ ኣተኲራ ናብ ሰለሙን እንተጠመተት፣ ኣብ ገጹ ለውሃትን ቅንዕናን ተዓዚባ። ሰለሙን ንጹህ ሰብ እዩ። ዝጭክነለይ ከኣ ኣይመስለንን። ስለዚ ንኹሉ ነገር ናብ ኣምላኽ ኣውዲቐ ሓቂ ተዛሪበ ምግልጋል ይሕሸኒ። ምሳይ ፍቕሪ ስለ ዘለዎ ኣምላኽ ኣሎ ከይጠልመኒ። ሓቂ ተዛሪብካ መንገዲ ባቡር ደቅስ ተባሂሉ እዩ። ብምባል ነብሳ ኣዳዒሳ ኸኣ ነቲ ዝተረፈ ታሪኻ ከተንትጎሉ ቁርጺ ውሳነ ወሲዳ። ኣብ መንጎ እቲ ቆማት ኣሳሳዪ ትእዛዞም ክሰምዕ ሕውስ ኢልዎም። ብዙሕ ኣይደንጎየን፣ ዝኣዘዝዎ ኣሮስቶ ተሰኪሙ ኸኣ ደበኽ ኢሉ። ሮዛ ናይ ኣዲስ ኣበባ ህይወታ ክትነግሮ እሞ ክትገላገል እናተቐረበት ከላ፣ ቀዲምዋ ዘረባ ብምጅማር፣ ክገርመኪ ሮዚ፣ ኣብ ህይወተይ ከም ፓስታ ገይረ ዝፈትዎ መግቢ የለን። እቲ ጸገም ግን ዘዘቖጸርክወን ከደምቲ ፓስታ ሰሪሐን ስለ ዘይክእላ፣ ኣብ ገዛይ ዳርጋ ፓስታ በሊዐ ኣይፈልጥን እየ። ፓስታ ክደሊ ከለኹ ናብ ሬስቶራንት እየ ዝኸይድ ነይረ። ኢልዋ ርእሱ እናቕንዐ። ዋ፣ ፓስታ ምስራሕ ክስእና? ንስኻኸ ኣሰራርሓ መግቢ ዝፈልጣ ዘይትቖጽር ወደይ። እንታይ ገዲሹካ ባዕልኻ ጥሜት ትዕድም? ዘረባኣ ከይወደአት እንከላ፣ ኣቲ ግደፍና በጃኺ፣ ናይ ከደምቲ ነገር ኩሉ ሓደ እዩ። እተን ክኢላታት ዝበሃላ ኣብ ክንደይታ ክእለተን ብስርቂ እየን ዘደንግላኻ። ንመዕለሊ ክኾነና ግን ካብ ኣስመራ ምጽእ ምስ በልኩ ናይ ሓንቲ ዝቖጸርኩዋ ሰራሕተኛ ታሪኽ ከዘንትወልኪ እየ። ኣብ ክእለት መጺኺ ዘይሰርሖ ዓይነት መግቢ ነበራን። ኣዝያ ወሓለ እያ። ውሕልነት ንበይኑ እሞ እንታይ ክዓብስ እዩ። ኣብ መበል ካልኣይ ወርሓ ኣብ ጁባይ ዝነበረ 50 ቅርሺ ኣዕውር ኣቢላትኒ። ኣብዚኣ ኣተወት ከይተባህለት ከኣ ከም ዕንቁ ሽርብ ኢላ። ድሕሪ ምባል ከኣ ናብቲ ዓፍዓፍ ዝብል ዝነበረ ቢራ ጠሚቱ። ሮዛ ዘረብኡ ሃንደበት ኮይንዋ ሰኸኽ ኢላ። ትዛረቦ ጠፊእዋ ኸኣ፣ እዋይ፣ ከመይ ዝበለት ፈሪሃ እግዚኣብሔር ዘይብላ ሰብ እያ ወደይ። ዝብል ልኡም መልሲ ጥራይ ሂባቶ። ኣብ ዓለም ቅድሚ ዝኾነ ነገር ሓሳዊ፣ ድሕሪኡ ኸኣ ሰራቒ ክጠፍኡ ኣለዎም። ሕራይ፣ ወዲ ሰብ ጠምዩ እንተሰረቐስ ጸገም ኣይኮነን። ጽቡቕ ደሞዝ እናኸፈልክዋ ከለኹ ምስራቓ ግን፣ ዋ፣ እንታይ ክበሃል ይከኣል? ዶ ካባኻ ንዝህብትም ምስራቕ ሓላል ሓሲባቶ እያ? ብምባል ከኣ ካብኣ መልሲ ከም ዝደለየ ብሓውሲ ሕቶ ጠሚትዋ። ሮዛ ልባ ተሰቒሉ፣ ኣእምሮኣ ዳግማይ ኣብ ሓድሽ ነውጺ ኣትዩ። ብሓሳብ ኣርሒቓ ከም ዝገሸት ኣብ ኣዒንታ ካብ ዝረአ ዝነበረ ባዶነት ምርዳእ ኣይጸገሞን። ብዛዕባ ከደምቲ ኣልዒሉ እንተተዛረበ፣ ኣብ እንዳ ማርያ ሓውሲ ከዳሚት ንዝነበረት ወላዲታ ወይ ንመካኒሳ ዝዘከረት መሲልዎ ኸኣ፣ ኣብ ሓሳብ ኣቲኺ መስለኒ ሮዚየ። ኩሉ ረሲዐዮ ደሓን። ሕጂ ዝሓለፈ ሽግር ሓዲግና ጠጥዑሙ ጥራይ እንተዕለልና እዩ ዝሓይሽ። ኢልዋ ካራን ፋርኬታን ኣልዒሉ ክበልዕ ወስን ኣበለ። እንታይ ሓሲበ ድየ? ክትብል ብሕቶ መሊሳትሉ። ኣተኲራ ክትጥምቶ ትብዓት ኣይረኸበትን። ኩነታታ ከም ሓደ ከቋላምጥ ጸኒሑ ሃንደበት ኢድ ብኢድ ዝተታሕዘ ቀንጠብጠቦ ቆልዓ ይመስል ነይሩ። ሓንጎልኪ ናጻ ግበርዮ ሮዚየ፣ ነዛ ጨናዊት ዓለም ክንድኡ ትጨነቕላ። ሕርኽርኽ ዝብለኪ ነገር እንተልዩ ኸኣ ብዘይ ስክፍታ ግለጽለይ። ዝኾነ ነገር ዋላ ቀሊል እንተመሰለ ንበይንኻ ክትፈትሖ ካብ እትጋደል ንሰብ ከተካፍሎ ከለኻ ብመጠኑ ፍኹስ እዩ ዝብለካ። ኢልዋ ኮሊስዋ ዝጸንሐ መግቢ ውሒጡ። ኣሳዱር፣ እታ ወርቂ ሰንሰለት፣ እቲ ጀልጋፍ ፖሊስ ከም ስእሊ ኣብ ቅድሚ ኣዒንታ ተገቲሮም። ምስ ኣእምሮኣ ንሓጺር ካልኢት ተቓሊሳ። ንሰሎሙን ፊት ንፊት ክትሪኦ ኣሕፊርዋ ድንን ድሕሪ ምባል ከኣ ንኣምላኻን ነቲ ኣመና ተፍቅሮ እንኮ ሰብን ካብ ምትላል ምስጢራ ነጊፋ ሕልና ከተዕርፍ መሪጻ። ርእሳ ብምቕናዕ ኸኣ ትውንኖ ዘበለ ሓቦ ተዓጢቓ። ኣብ ኣዲስ ኣበባ ዓመትን 3 ወርሕን ክነብር ከለኹ ዘሕለፍክዎ ህይወት ብምሉእ እኮ ኣይዕለልኩኻን ሰሌ። ኢላቶ ብዝተወጠረ ድምፂ። ኣብ መካኒሳ ንሓደ ዓመት ምስ ሓደ ኣርመናዊ ስድራ ቤት ሰሪሓ ምንባራ ኣዕሊላቶ ከም ዝነበረ ዘኪሩ ኸኣ፣ "እዝክሮ እየ ኩሉ ዘሐጉስ ጥራይ ይኹን እምበር ብጽሞና ክሰምዓኪ እየ ሮዚ፣ እናበላዕኺ ግን ከይዝሕለኪ" ኢልዋ ፍሽኽታ ወሲኹ። ንስቓይ ዝተፈጠርኩ መከረኛ ሰብ ስለ ዝኾንኩ እምበር ድሕሪ እቲ ኩሉ ጸበባ ጽቡቕ ኣለኻ፣ ብሓጎስ ክድበስ እዩ ነይሩኒ። ወዲ ሰብ ግን ጸጽሕፍትኡ ዘልዕል ፍጡር እዩ በጃኻ። ሰሎሙን ዘይገለጸትሉ ታሪኽ ከም ዘሎ ተገንዚቡ፣ "ደሓን ሮዛየ፣ ከምኡ እንዶ ኣይትበሊ። ካብ ኣዳም ጀሚርካ ኩላትና ንስቓይ ዝተፈጠርና ምዃንና ምፍላጥ ኣገዳሲ እዩ። ደሓር ከኣ ሓጎስን ሓዘንን፣ መከራን ራህዋን፣ ቅንዕናን ተንኮልን፣ ጸበባን ምቾትን፣ ሓቅን ሓሶትን መኻይድቲ ምዃንን ክትርስዒ የብልክን። ተመያይጥና ዘይንፈትሖ ሽግር ከኣ የለን። ስለዚ ግዜ ከየጥፋእኺ ጥራይ ከይተሰከፍኪ ኣብ ቁም ነገር ክእተዊ" ኢሉ ዝተረፈ ዛንታኣ ክትገልጸሉ ኣተባቢዕዋ። ክትኩልሶ ዘቐረበቶ ምግቢ ኣብ ኣፋ ከየእተወት ከኣ፣ ነዚ ሕጂ ዝነግረካ ጉዳይ ግን ሓቅነቱ ከተረጋግጾ ምዃንካ ቀዲምካ ቃል ክትኣትወለይ ኣለካ። ተዘይኮይኑ ኣፈይ ሒዘ ትም ክብል ይሕሸኒ። ብዛዕባይ ክንዲ ጽፍሪ ክትጠራጠር ኣይደልን እየ ሰሎሞን። ኢላቶ ገጻ ኣሲራ ዝተዛረበተን ተረርቲ ቃላት እየን ነይረን። ዘረባኣ ጋን ኮይንዎ፣ ዋ፣ ኣየ ሮዛ፣ ዋ፣ ቆልዓ ኮይነስ ሓቅን ሓሶትን ክጠፍኣኒ ኢልኪ ትሓስቢ? ደሓር ከኣ ንዝቐደመ ዛንታኺ ንሓቅነቱ መረጋገጺ ሓቲተ ድየ? ተዛረቢ ጥራይ፣ ብዛዕባይ ፈጺምኪ ትጠራጠሪ። ኣባኺ ዘለኒ እምነት ከም ዘይቅየር ከሎ ግና ገልጸልኪ ኣለኹ። ሕጂ ብዙሕ እንተተዛረብኩ ትርጉም የብሉን። ቀስ ኢልኪ ክትፈልጥኒ ኢኺ ብምባል ከኣ ከተኣማምና ፈቲኑ። ሓቅኻ፣ ነቲ ዛንታ ስለ ዘይሰማዕካዮ ከምኡ ክትብል ትኽእል ኢኻ። ዛንታይ ዘርዚረ ምስ ወዳእኩ ግን ሓቂ እያ ክትብለኒ ኢኻ። ስለዚ ብንጽህና ከም ትቕበለኒ ቃል ክትኣትወለይ ኣለካ። ክትብል ነቲ ነገር ኣካቢዳቶ። ዘረባኣ ነቲ ዛንታ ክሰምዕ ዝያዳ ከም ዝርበጽ ስለ ዝገበሮ ኸኣ፣ በሊ ደሓን፣ ማዕረ ክንድኡ ካብ ተጠራጠርኪ ዝሓተትክኒ ዘበለ ከም ዝፍጽመልኪ ስጋ ስዩም ኢለ ቃል ኣትወልኪ ኣለኹ ኢልዋ ገጹ ኣሲሩ። Mille grazie፣ ንሳ እየ ዝደሊ ነይረ ሰሎሞን። ኢላ ዘረባ ክትጅምር እናተቓረበት እንከላ ኣሳሳይ ስለ ዝተቐልቀሎም ዘረባ ኣቋሪጻ። ብያትታት ኣልዒሉ ምስ ተኣልየሎም ተዓኹሊሉ ኣብ ምዕጉርታ ወሪዱ ዝነበረ ጸጉራ ብኽልተ ኣእዳዋ ንድሕሪት ኣርኒባ። ከምቲ ቀዲመ ዘዕለልኩኻ ኣብ መካኒሳ ምስ ኣቶ ክሪስቶፍ ንዓመት ዝኣክል ክሰርሕ ከለኹ ኣምላኽ ይመስገን እበልዕ እሰቲ፣ ምሽ ኣለካ ብሓቂ ጽቡቕ ናብራ ነብር ነይረ። እቲ ሰብኣይ ኣዝዩ ሃይማኖታዊ ኮይኑ ኢድ ካብ ኣፉ እቲኻሉ ዘይናኸስ ሕያዋይ ሰብ እዩ ነይሩ። ሰበይቱ እውን ካብ ልክዕ ዝሓለፈት ነፋግ እያ እምበር ፈሪሃ እግዚኣብሔር ዝነበራ እያ። ካብ ክቱር ብርቂ ዝተላዕለ ግን እንታይ እስኪ ከም ከሻኒት ምግቢ ቆጺራትና ከተብቅዕ፣ ዝያዳ ደሞዝ ክትከፍለኒ፣ ጽሬት ገዛ ሓዊሰ ክሰርሕ ደለ እንተኾይነ ምስ ሓተተትኒ፣ ኣነ ኸኣ እብለካ ደሓን ፍትኖ ኢለ ነቲ ስራሕ ጀሚረዮ። ክትብል ነቲ ነዊሕ ዛንታ ጀሚራቶ። ዋ፣ ዋ፣ ኣንታ ጸጸኒሕካ እባ ገለ ኢኻ ትሰምዕ። ዋ፣ ከመይ ዝበለ ዕሽነት ኣለዋ ግን? ዋ፣ ዝያዳ ትኸፍለኪ ተኾይና ደኣ እንታይ ከሲባ ማለት እዩ? ዋ፣ ናይ ገለ ሰባት ባህሪ እኮ ብጣዕሚ እዩ ዘገርም። ኣየ ሰሎሞን፣ ንስኻ ኢኻ ዓሻ። ምኽንያቱ ንዓይ ዕጽፊ ኣይኮነትን ትኸፍለኒ ነይራ። ደሓር ከኣ ኣብ ክንዲ ናይ ክልተ ሰራሕተኛታት መግብን መደቀስን ትኸስር፣ ናተይ ጥራይ ተውጽእ ነይራ ማለት እዩ እኮ። እዚ ድማ ከም ስኞር ኣድሪያና ንዝኣመሰለት ምኒኑ ሰብ ቀሊል ወጻኢ ኣይኮነን። ብዝኾነ ናብቲ ጉዳይ ክምለስ፣ እቲ ገዛ ስፍሕ ኢሉ ቪላ ብምንባሩ፣ ስራሕ ጽሬት ይብርትዓኒ ነይሩ እምበር፣ ሰለስተ ሰባት መግቢ ምኽሻን ግዜ ይወስደለይ ኣይነበረን። ኣጋይሽ ክመጹ ከለዉ ግን ኣብራኸይ ከይሰበርኩ እውዕል ነይረ። ከምዚ ሳሕቲ ክዛወር ኢሎም ናብ ሶዶሬ ወይ ናዝሬት ኣብ ዝገሹሉ እዋን ግን መጽሓፈይ እናንበብኩ ብዓራተይ ጠንቀላዕላዕ ክብል እቕኒ ነይረ። ሓንቲ ጸገመይ ጉዳይ ቤተ ክርስቲያን እያ ነይራ። እሱ ኸኣ ምኽንያቱ ሰንበት ሰንበት ሰብኣይን ሰበይትን ምስ ወዶም ተተሓሒዞም ቅዳሰ ክሰምዑ ክኸዱ ከለዉ፣ ኣነ ኸኣ ቁርሲ ሰሪሐሎም ክጸንሕ ነይሩኒ። ከም ዝበልኩኻ ግን እቲ ሰብኣይ ብሩኽ ስለ ዝነበረ፣ ሓደ መዓልቲ ከም ክርስትያን መጠን ሰንበት ምድሪ ከይተሳለምኩ ክውዕልሲ ሓጢኣት እዩ፣ ካልእ እንተተረፈ ወላ ናይ ኣጋ ምሸት ቡራኬ ክሰምዕ ምስ በልክዎ፣ እንታይ ድዩ ገይሩ ሰሊ ሓወይ? ኣቶ ክሪስቶፈርሲ ንወዱ ከመላልሰኒ ነጊርዎ ሽዑ። እምቧዕ፣ ማዕረ ክንድዚ ዝኣክል ህያውነትን ለውሃትን ግን እንታይ ይበሃል? ብሓቂ ጻድቕ ሰብ እዩ ነይሩ። ኢልዋ በቲ ዝጀመረቶ ዕላል እናተገረመ። ናቱ ለውሃት ግርም እዩ ዝብለካ ሰሊ ሓወይ። ብእውነት እብለካ ኣለኹ። ኣርመን ክበሃል ከሎ ከምዚ ኣረሜን ወይ ድማ ርጉማትን ጨካናትን ህዝቢ እዩ ዝመስለኒ ነይሩ። ኣቶ ክሪስቶፍ ግን ከም ሽሙ ወዲ እዝግሄር እዩ ነይሩ። ወዲ 20 ዓመት ከሎ ካብ ዓዲ ጥልያን ናብ ኣዲስ ኣበባ ከም ዝመጸ እዩ ዝዛረብ። 1 ሚልዮን ዝኣክል ህዝቢ ኣርመን ብመንግስታት ሩስያን ቱርክን ከም ዝጸነተ፣ ባህሎምን ቋንቋኦምን ዋና ዘይብሉ ከም ዝተረፈ፣ ስድሩ ብቆልዑ ናብ ስደት ከም ዘምርሑ ከዕልለካ ከሎ ንብዓት እዩ ዝስዕሮ ብጣዕሚ። ወይ ከብድኻ ብልዕ እዩ ዘብለካ እንተትሪኦ ሰሊ ሓወይ። ኩሉ ግዜ ዘረብኡ ክውድእ ከሎ፣ ውዒሉ ሓዲሩ ሃገርካ ካብ ግፍዐኛ መንግስቲ ሩስያ ሓራ ክትወጽእ እያ። ሓደ መዓልቲ ኸኣ ብሓይሊ ኣምላኽ ናብ ኣርመን ክምለስ እየ እዩ ዝብል ነይሩ። ምስኪናይ ሰበይቱ ቁሩብ ሕይል ትብሎ ስለ ዝነበረት ግን ሕጉስ ኣይነበረን። ደሓር ከኣ ብስደት ናብ ዓዲ ጥልያን ምስ መጸ ዝተመርዓዋ ጓል ሓደ ሃፍታም ኢጣልያዊ ስለ ዝነበረት፣ ንወዱ ቋንቋ ኣርመን ክምህሮ እንተፈተነ፣ ምስኣ ብጣልያንኛ ጥራይ እናተዛረበ ቋንቋ ኣቦኡ ስለ ዘጥፍኦ ከቢድ ጓሂ እዩ ነይርዎ። ብጣዕሚ እዩ ዘደንግጸካ ነይሩ። እዚ ኣሳዱር ዝብልዎ እንኮ ወዱ ኣብ 10ይ ክፍሊ ምስ በጽሐ ትምህርቲ ኣቋሪጹ ብናይ ኣቦኡ ዱካን ክሰርሕ ዝጀመረ ጽጋበኛ መንእሰይ እዩ ነይሩ። ኣብ ቀንዲ ዘረባይ ክምለስ ግዳ። ሽዑ ንሰለስተ ወርሒ ኣቢሉ ናብ ቤተክርስትያን ብሰላም ምስ ኣመላለሰኒ፣ ሓደ ምሸት ካብ ካቴድራል ንገዛና እናተመለስና ከለና መንገዲ ክቕይር ተዓዚበዮ። ከምዚ መጀመርያ ሓቂ ዘረባ ንእግረ መንገዱ ገለ ነገር ክማላእ ስለ ዝደለዩ ዝኸውን ኢለ ክንዲቲ ተገደስኩሉ። ኣብ ዘይፈልጦ ከባቢ ምስ በጻሕና ግን ክፈርሕ ጀሚረ። ደሓር እዋእ ኣሳዱር ናበይ ትኸይድ ኣለኻ እንተበልክዎ እንታይ ድልኒ ሽዑ መሲልካ? አይዞሽ ምንም ችግር የለም፣ አንድ መናፈሻ ቦታ ውስጥ ለ10 ደቂቃ ተዝናንተን እንመለሳለን ይብለኒ ከም ውዱእ ነገር ወሲድዎ። ኣብ ኣዲስ ኣበባ ስለ ዝዓበየ ምጽያፍ ገዲፍካ ጽቡቕ ኣምሓርኛ እዩ ዝዛረብ ነይሩ። ሽዑ ኣነ ዋእ ኣሳዱር እነግረካ ኣለኹ፣ ተኺልካ ንገዛ ትወስደኒ ነገር ከይተምጽእ ኢለዮ ብነድሪ። ብጣዕሚ እየ ሓሪቐ ነይረ ሽዑ። ንሱ ግን ይትረፍ ንዘረባይ ትርጉም ክህቦ ቁሊሕ ኢሉ እውን ኣይጠምተንን። በቃ ስቕ ኢሉ እዩ ተኺሉ መንገዱ ቀጺሉ። መቸም ድኽነት ክሳዕ ክንደይ ሕሱም ምዃኑ ሽዑ ጽቡቕ ገይሩ እዩ ተረዲእኒ። ድኻ ስለ ዝኾንካ ጥራይ ለባም ከለኻ ከም ዓሻ፣ ቅኑዕ ከለኻ ከም ግጉይ፣ ወረጃ ከለኻ ድማ ከም ፈኪስ ዝሓስቡኻ፣ ክብርኻ ቀንጢጦም ከም ሓደ ሕሱር ፍጥረት ዝቖጽሩኻ ብድዐኛታት ውሑዳት ከም ዘይኮኑ ኣብ ከምኡ ኩነታት እዩ ዝስቆረካ ሰሌ ሓወይ። ፊት ንፊት ክትገጥሞም ዓቕሚ እኳ እንተዘይብልካ፣ ደምካ ምስ ፈላሓካ ግን ብዓቕሊ ጽበት ናይ ዓይኒ ብለይ ስኒ ብለይ ስጉምቲ ክትወስድ ትግደድ። ብኸምዚ ኣሳዱር ኣብ ኣዲኣ ከይትበጽሕ ኢሉ መንገዱ ቀጺሉ። በጃኻ ተመለስ ተበልኩ፣ ገለ እንተበልኩ፣ በቃ ኣጆኺ ንድንጉኒ ኣይትሰከፊ ምስ በለኒ ካን ናብ ነብሪ እየ ተቐይረ። ከም ዝተረድኣኒ ኣብቲ ንኸዶ ዘለና ቦታ ግዜ ከይንቐትል እሞ ኣድርያና ከይትቋየቖና ዝፈራሕኩ ጥራይ መሲልዎ። ሽዑ ኣሳዱር ተመለስ ወይ ኡይ ክብል እየ ምስ በልክዎ ንዘረባይ ግዲ ከይሃበ እንታይ ድልኒ መሲልካ? ብዛዕባ ማማ ኣይትሰከፊ፣ ናባይ ግደፍዮ ጸገም የብሉን እብለኪ ኣለኹ ኢልኒ ሽዑ። ደሓር ምስማዕ ምስ ኣበኽዎ፣ በቃ እንግዲህ ሕጂ ትም ኢልኪ ተሃውኽኒ፣ ኣብ ዘይሰይጣነይ ከይተእትውኒ ክብል ነዲሩ መሊስለይ። ድሕሪኡ ንመኪና ናህሪ ወሲኹ ከም ንፋስ እናበቆጻ፣ ኣብ ቀቅድሚኡ ዝነበራ መኻይን ብናህሪ ብምሕላፍ ድማ ናብቲ ሓደ መዓልቲ ምሳኻ ዝኸድናዮ ንፋሰ ስልኪ ዝበሃል ቦታ ቀጺሉ።